ደጋጊምኪ ድመቒ ከም ሓቂ። ሰላምካ ይብዛሕ ወለዶይ። ኣብ ነፍሲ ወከፍ መዓልቲ ከተመሓይሾም ዘለካ 10 ነገራት ካብ መምህር ጃክ ማ ሒዘልካ መጺአ ኣለኹ። እንኳዕ ደሓን መጻእካ። ኣብዛ ህሞት እዚኣ ነፍሲ ወከፍ መዓልቲ ከም ጻዕዳ ናይ ስእሊ ወረቐት ጌርካ እሞ ሕሰብ። ኣብ ኢድካ ሕብሪ ሒዝካ ኣለኻ። እቲ ሕብሪ ኸኣ ምርጫኻ እዩ። ንግሆ ምስ ተንሳእካ ድማ መዓልትኻ ክትስእላ ትጅምር። እቶም እትገብሮም ነገራት፣ እትውስኖም ውሳነታት፣ ከምኡ እውን ሓደ ነገር እትሓስበሉን እትገብረሉን መንገዲ፣ ኩሎም እዚኣቶም እቶም ስእልኻ ንምስኣል እትጥቀመሎም ሕብርታት እዮም። ስለዚ ሕቶይ ቀሊል እዩ። መዓልትኻ ናይ ስእሊ ወረቐት እንተ ደኣ ኮይኑ፣ ሎሚ እንታይ ትፈጥር ኣለኻ? ምናልባት ብዛዕባ ህይወትካ ኩሉ ግዜ በዚ መንገዲ እዚ ኣድቂቕካ ሓሲብካ ኣይትፈልጥን ትኸውን። ማለት መዓልትኻ ካብ ቁጽጽርካ ወጻኢ ብዝኾነ ልምድን መገድን ዝቕጽል ኮይኑ ይስምዓካ ይኸውን። በቃ ትትንስእ፣ ቴሌፎንካ ትርኢ፣ ናብ ስራሕኻ ትኸይድ፣ ካብ ስራሕኻ ደኺምካ ትምለስ፣ ትድቅስ፣ ንጽባሒቱ እውን ነቲ ተመሳሳሊ ልምዲ ደጋጊምካ ትገብሮ። ግና እዚ ክነግረካ፣ ዋላ ብዘይፍላጥካ ይኹን ኣብ ነፍሲ ወከፍ ህሞታት ጌና ምርጫታት ትገብር ኢኻ ዘለኻ። ጌና ኣብ መዓልትኻ ሓደ ነገር ትፈጥር ኣለኻ። ብዙሓት ሰባት ምስጢር ዓወት እንታይ እዩ ኢሎም ይሓቱ እዮም። ዓቢ መልሲ ድማ ትጽቢት ይገብሩ። ከምዚ ዝተሓላለኸ ነገር፣ ከምዚ ፍሉይ ክእለት ዘድልዮ ነገር፣ ከምዚ ፍጹም ወይ ብዙሕ ገንዘብ ዘድልዮ ነገር ገይሮም ይሓስብዎ። እቲ ሓቂ ግን ምስጢር ዓወት ካብቲ ትሓስቦ ኣዝዩ ዝቐለለ ምዃኑ እዩ። ቅድሚ ብዙሕ ዓመታት ካብ ሓደ ለባም በሊሕ ሰብኣይ ክሳብ ሕጂ ክርስዖ ዘይክእል ሓደ ነገር ሰሚዐ ነይረ። ንሱ ድማ ዓወት ማለት ውጽኢት እቲ ኣብ ነፍሲ ወከፍ መዓልቲ ዝግበር ውሑዳትን ቀለልትን ዲስፕሊናት ክኸውን ከሎ፣ ውድቀት ድማ ውጽኢቶም ብቐሊሉ ኣብ ነፍሲ ወከፍ መዓልቲ ዝድገሙ ውሑዳትን ንኣሽቱ ጌጋታትን እዮም ዝብል እዩ። ወለዶይ፣ ብዛዕባ እዚ ተጠንቂቕካ ሕሰብ። እቲ ኣብ መንጎ ዓወትን ውድቀትን ዘሎ ፍልልይ ኩሉ ግዜ ብዛዕባ ክእለት፣ ዕድል፣ ከምኡ እውን ብዛዕባ ንመን ከም እትፈልጥ ዘይኮነስ፣ ኣብ ዕለታዊ ህይወትካ ደጋጊምካ ብዛዕባ ትገብሮ ነገር እዩ። ንኣብነት፣ ሓደ ሰብ ካብ ድቃሱ ተንሲኡ ሓደ ጠቓሚ ነገር ንምምሃር 1 ሰዓት የሕልፍ። ካልእ ሰብ ከኣ ካብ ድቃሱ ተንሲኡ ጌና ኣብ ዓራቱ ተገዲሙ 1 ሰዓት ኣብ ቴሌፎኑ ስክሮል ብምግባር የሕልፍ። ዋላ እኳ ክልቲኦም ሰባት ዘሕልፍዎ ግዜ ሓደ ይኹን እምበር፣ እቲ ውጽኢት ግን ዝተፈላለየ እዩ። ኣብ ነፍሲ ወከፍ መዓልቲ ደጋጊምና እንገብሮ ሓደ ንእሽቶ ዝመስለና ምርጫ፣ ምሉእ ብምሉእ ዝተፈልየ ሕማቕ ወይ ጽቡቕ መጻኢ ክፈጥር ይኽእል እዩ። ህይወት ኣብ ዓበይቲ ህሞታት ጥራይ ዘይኮነስ፣ ኣብ ዕለታዊ ንኣሽቱ ተግባራት እያ ትህነጽ። ስለዚ፣ ሕጂ መዓልታዊ ከተተግብሮም ዘለካ 10 ቀለልቲ ዲስፕሊናት ሒዘልካ መጺአ ኣለኹ። ቅድሚ ናብቶም ዝርዝራት ምእታውና ግን፣ ኣብዚ ቻነል ሓድሽ ተኾንካ፣ ሳብስክራይብ ብምግባር ኣባል እዚ ስድራ ቤት ክትከውን ንምሕጸነካ። ቀጺልና ኣበይ ሃገር ኮይንካ ነዚ ትሕዝቶ ትከታተሎ ኣለኻ ኸኣ ኣብ ቦታ ኮመንት ግደፈልና። ነዛ ቪድዮ ላይክ ኢልካ እውን ምትብባዕካ ኣይፈለየና። እዞም 10 ነገራት ኣብ ሰሙን ሓደ ግዜ ዘይኮነስ፣ ደስ ክብለካ ከሎ ጥራይ ዘይኮነስ፣ ኣብ ነፍሲ ወከፍ መዓልቲ ክትፍጽሞም ዝግብኦም እዮም። ምኽንያቱ እቲ ትኾኖ መንነት በብመዓልቲ እዩ ዝህነጽ። እምበኣር ንጀምር ወለዶይ። ቁጽሪ 1፣ ኣብ ነፍሲ ወከፍ መዓልቲ ከተመሓይሾ ዘለካ ቀዳማይ ነገር ኣረኣእያኻ እዩ። ርዱእ እዩ፣ ኩሉ ሰብ ብዛዕባኡ ስለ ዘይዛረብ ኣረኣእያ ከምዚ ተራ ወይ ልሙድ ነገር ክመስለካ ይኽእል እዩ። ግን ሓደ ነገር ክሓተካ፣ ኣረኣእያ ክሳብ ክንድዚ ቀሊል ወይ ተራ እንተ ደኣ ኮይኑ፣ ስለምንታይ እዩ ውሑዳት ዘይበሃሉ ሰባት ብሰንኪ ኣረኣእያ ዕድላቶም ዘጥፍኡ? ኣረኣእያ ተራ ክመስል ዝገብሮ ምኽንያት ኣዝዩ ርዱእ እዩ። ኣረኣእያ ልክዕ ከም ገንዘብ፣ ክእለት ወይ ውጽኢት ክትርእዮ ክትጭብጦ ኣይትኽእልን ኢኻ። ይኹን ደኣ እምበር ንሰባት ግን ክስምዖምን ክጸልዎምን ይኽእል እዩ። ኣብ ሓደ ቦታ ክትንቀሳቐስ ከለኻ ሰባት ጸዓትካ ይስምዖም። ምስ ትዛረብ ሰባት ኣተሓሳስባኻ ይጸልዎም። ጌና ቅድሚ ዝኾነ ነገር ምባልካ እኳ ከይተረፈ ሰባት ብዛዕባኻ ሓደ ስምዒት ይስምዖም እዩ። ዓሊባባ ክጅምር ከለኹ ገንዘብ ንምሕታት ናብ 35 ኣዋፈርቲ ክኸይድ ከለኹ ብዙሓት ካብኣቶም ኣይፋልን ኢሎምኒ ነይሮም። ኮይኑ ግን ከምዚ ዓይነት ዝኾነ ስሕተት ኣብ ዘጋጥመሉ ዝነበረ ግዜ ንነብሰይ ሕቶ ይሓታ ነይረ። ካብዚ እንታይ ክመሃር እኽእል ኢለ ደኣ እምበር ስለምንታይ እዚ የጋጥመኒ ኣሎ ኢለ ንነብሰይ ይሓታን እየ። ናይ መን እዩ እቲ ስሕተት ኢለ ዘይኮንኩስ በቃ እንታይ ክመሃር እኽእል ኢለ ንነብሰይ ይሓታ ነይረ። ወለዶይ፣ ንስኻ እውን ብእንግሊዝኛ ሓደ ቃል እንተ ደኣ ጠፊእካ ሕማቕ ክስምዐካ ኣይግብኦን እዩ። የግዳስ እንታይ ቃል እየ ደልየ ነይረ ኢልካ ንገዛእ ርእስኻ ሕተት። ሽዑ ድማ ቮካብላሪ ገንጺልካ ተመሃሮ። ኣብ ዝኾነ ነገር ስሕተት እንተ ደኣ ጌርካ ሓፊርካ ወይ ተሸምቂቕካ ኣይተቋርጽ። የግዳስ ከም ብሓድሽ ብዝሓሸ ደጊምካ ንኽትብሎ ፈትን። ሓደ ሰብ ርእይቶ ነቐፌታ እንተ ደኣ ሂብካ እውን ከም መጥቃዕቲ ዘይኮነስ ከም ሓደ ሓበሬታ ጌርካ ውሰዶ። እዚ ቀሊል ልምዲ ቀስ ብቐስ ኣረኣእያኻ ክልውጦ ይኽእል እዩ። ኣረኣእያኻ ምስ ዝልወጥ ድማ ተግባራትካ ልወጥ። ተግባራትካ ምስ ዝልወጥ ውጽኢትካ እውን ክልወጥ ይጅምር። እቲ ሓቀኛ ዕብየት ከምኡ እዩ ዝጅምር። ቁጽሪ 2፣ ኣብ ነፍሲ ወከፍ መዓልቲ ክትሰርሓሉ ዘለካ ካልኣይ ነገር ምስ ሰባት ዘለካ ርክብ እዩ። ወለዶይ፣ ብዙሓት ሰባት ብሓቂ ዘይርድእዎ ሓደ ነገር ክነግረካ። ርክብ ማለት ብዙሕ ምዝራብ ዘይኮነስ ብዙሕ ምስማዕ እዩ። መብዛሕትኡ ሰብ ጽቡቕ እንተ ደኣ ተዛሪቡ ንፉዕ ተላልዩ ከም ዝኾነ ገይሩ ይሓስብ። ግና እቲ ሓቂ፣ ብሉጻት ሕዉሳት ዝኾኑ ሰባት እቶም ብዙሕ ዝዛረቡ ዘይኮኑስ እቶም ብጽቡቕ ዝሰምዑ እዮም። እስከ ብዛዕባ እቲ ኣብ ቀረባ እዋን ምስ ሓደ ሰብ ዝገበርካዮ ዝርርብ ሕሰብ። ሽዑ እቲ ምሳኻ ዝነበረ ሰብ ክዛረበካ ከሎ እንታይ ትገብር ነይርካ? ምስ ቀልብኻ ኮይንካ ትሰምዖ ነይርካ ዶ ወይስ ቀጺልካ እንታይ ከም ትብል ኣብ ምሕሳብ ኢኻ ምስ ውሽጥኻ ተጸሚድካ ነይርካ? ወላ እኳ ብዙሓት ሰባት ነዚ ዘስተውዕሉሉ ይኹኑ፣ ግና ኣብ ነፍሲ ወከፍ ዝገብርዎ ዝርርብ ኣብ ክንዲ ብቐልቦም ዝሰምዑ፣ እንታይ ከም ዝብሉ እናሓሰቡ ተራኦም ክሳብ ዝበጽሕ እዮም ዝጽበዩ። ናይ ሓቂ ምስማዕ ማለት ግን ምሉእ ኣቓልቦኻ ምሃብ ማለት እዩ። ነቲ ሰብ ዓይኒ ዓይኑ ትርእዮ። ቴሌፎንካ ኣይትትንክፋን። ኣብ መንጎ ዘረብኡ ኸኣ ኣቋሪጽካ ኣይትዛረብን ኢኻ ማለት እዩ። ነቲ ካብ ልሳን ዝወጽእ ቃላት ጥራይ ዘይኮነስ፣ ነቲ ኣብ ድሕሪ እቲ ቃላት ዘሎ ስምዒት እውን ክትርዳእ ትፍትን ማለት እዩ። ንኣብነት ሓደ ሰብ ረብሪበ ኣለኹ እንተ ደኣ ኢሉ፣ ብኣካል ጥራይ ከም ዘይኮነ ክኸውን ይኽእል እዩ። ምናልባት ናይ ብሓቂ ተጨኒቑ ክኸውን ይኽእል እዩ። ምናልባት ከኣ ሓስዩ ክኸውን ይኽእል እዩ። ነዝን ካልእን ዘረባታት ንፉዕ ሰማዒ ጥራይ እዩ ነቲ ዝዓመቖ ትርጉም ክርድኦ ዝፍትን። ወለዶይ፣ እዚ ክእለት እዩ። ስለዚ እቲ ጽቡቕ ነገሩ ኣብ ዝኾነ ዝርርብ ኣብ ነፍሲ ወከፍ መዓልቲ ክትለማመዶ ትኽእል ምዃኑ እዩ። እስከ ነዚ ቀሊል ልምዲ እዚ ፈትኖ። ምስ ሓደ ሰብ ዝርርብ ኣብ ትገብረሉ እዋን፣ እቲ ካልእ ሰብ ዘረብኡ ምስ ወደአ ብንብኡ ኣይትመለስ። ን2-3 ሰከንድ ዝኸውን መልሲ ከይሃብካ ተጸበ። እዚ ተግባር ክትለማመዶ ምስ ጀመርካ፣ ኣብ ፈለማ ከምዚ ጋሻ ክመስለካ ይኽእል እዩ። ቀልጢፍካ ክትዛረብ ከም ዘለካ እውን ክስምዓካ ይኽእል እዩ። ግና እዚ ናይ ምስማዕ ልምድኻ ምስ እተዕብዮ ሓደ ኣገዳሲ ነገር ክፍጠር ይጅምር። ማለት ብዝያዳ ትርዳእ፣ ብዝያዳ ብንጹር ትሓስብ፣ መልስኻ ድማ ዝሓሸ ክኸውን ይጅምር። ከምኡ እውን እቲ ካልእ ምሳኻ ዘዕልል ሰብ ሓደ ኣገዳሲ ነገር ክስምዖ ይጅምር። ክቡር ከም ዝኾነ ተሰማዕነት ከም ዘለዎን ኮይኑ ይስምዖ። ኣብዚ ናይ ሎሚ ዓለም ሰማዒ ሰብ ምርካብ ኣዝዩ ከቢድ እዩ። ዋላ እኳ ብዙሓት ሰባት ይዛረቡ፣ እንተኾነ ግን እቶም ዝሰምዑ ኣዝዮም ውሑዳት እዮም። ደቂ ሰባት እቲ ጉዳዮምን ስምዒቶምን ከም ዝተረዳእኻ ምስ ዝስምዖም ብዝያዳ ይኣምኑኻ። ብዝያዳ ኸኣ ንዓኻ ክፉታት ይኾኑ። ምስ ኣዕሩኽትኻ፣ ስድራ ቤትካን ሰበይትኻ ወይ መሳርሕትኻ ዘለካ ዝምድናታት ዝያዳ ድልዱል፣ ዝያዳ ቀሊልን ተፈጥሮኣውን ይኸውን። በዚ ምኽንያት እዩ ምስማዕ ካብ ምዝራብ ዝያዳ ሓይሊ ዘለዎ። ስለዚ ኣብ ነፍሲ ወከፍ መዓልቲ ሓጺር ተዛረብ። ቅድሚ ምዝራብካ ንእሽቶ ዕረፍቲ ምውሳድ ተለማመድ። ምኽንያቱ ሰባት ነቲ ብዙሕ ዝዛረብ ሰብ ዘይኮነስ፣ ነቲ ከም ተረድኦም ክስምዖም ዝገብር ሰብ እዮም ዝሰምዑን ዝፈትዉን ዝያዳ ምስኡ ክኾኑ ዝብህጉን። ቁጽሪ 3፣ እቲ ክትለማመዶ ዘለካ ሳልሳይ ነገር፣ ነቶም ዝዕወቱ ሰባት ካብቶም ሓለምቲ ዝፈልዮም ርእሰ ግትኣት፣ ሰልፍ ዲሲፕሊን እዩ። ነዚ ርእሰ ግትኣት፣ ነብሰ ምቁጽጻር፣ ብዙሓት ሰባት ብጌጋ ስለ ዝርድእዎ፣ ብኣዝዩ ቀሊልን ቅኑዕን መንገዲ ክገልጾ እደሊ። መብዛሕትኡ ሰብ ዲሲፕሊን ማለት ዝኾነ ነገር ክትገብር ኣብ ዘይትደልየሉ ግዜ ንነብስኻ ብግዲ ምድፋእ ወይ ብግምጣሉ ዝኾነ ነገር ክትገብር ኣብ ትደልየሉ ግዜ ንነብስኻ ምግታእ ማለት እዩ ኢሎም ይሓስቡ። ዲሲፕሊን እንክሓስቡ፣ ወላ ብዘይድልየቶም ኣንጊሆም ምትንሳእ፣ ብርቱዕ ጻዕሪ ምግባርን ኣብ ነፍሲ ወከፍ መዓልቲ ምስ ስምዒታቶም ምቅላስን ኣብ ኣእምሮኦም ይሰኣሎም። እዚ መንገዲ እዚ ግን ንነዊሕ ግዜ ኣይሰርሕን እዩ። ምኽንያቱ እዚ ከም ጸዓት እዩ። ኣብ ነፍሲ ወከፍ መዓልቲ ድሩት መጠን ጥራይ እዩ ዝህልወካ። ምናልባት ሰኑይ ድልዱል ጽቡቕ ምልዓል ከም ዘለካ ስምዐካ ይኸውን። ማለት ኣብ ሽዑ ኣንጊህካ ትስእ፣ ተጽንዕ፣ ምልዓል ይስምዐካ። ድሕሪ ውሑዳት መዓልታት ግን ትደክም። ሎሚ ጥራይ ከዕርፍ እየ ክትብል ትጅምር። ድሕሪኡ ሓንቲ መዓልቲ ናብ ክልተ መዓልቲ ትቕየር። ቀስ ብቐስ ድማ እቲ ልምድኻ ጠፍእ። እዚ ንብዙሓት ሰባት የጋጥሞም እዩ። ሃከያት ስለ ዝኾኑ ዘይኮነስ፣ ኣብ ግዝያዊ ድፍኢት ጥራይ ስለ ዝምርኮሱ እዮም። ወለዶይ፣ እቲ ሓቀኛ ዲስፕሊን ካብዚ ዝተፈለየ እዩ። ብዛዕባ ሓይሊ ዘይኮነስ፣ ብዛዕባ ቅርጺ ምትሓዝ እዩ። ማለት፣ ነቲ ቅኑዕ ተግባርካን ድሌትካን ቀሊል ምሳኻ ዝሰማማዕን ክገብር ዝኽእል ስነ ስርዓት ኣብ ህይወትካ ትፈጥር ማለት እዩ። ንኣብነት፣ ቋንቋ እንግሊዝኛ ኣብ ነፍሲ ወከፍ መዓልቲ ክትለማመድ እንተ ደኣ ደሊኻ፣ ምልዓል ክሳብ ዝስምዐካ ኣይትጸበ። ኣብ ክንድኡ፣ ከባቢኻ ድልው ግበሮ። እዚ ማለት ዕንቅፋት ምእላይ ማለት እዩ። ሓደ ነገር ምጅማር እቲ ዝኸበደ ክፋል ስለ ዝኾነ፣ ምጅማር ቀሊል ትገብሮ ኣለኻ ማለት እዩ። ካልእ ኣብነት፣ ብዝያዳ ከተንብብ እንተ ደኣ ደሊኻ፣ ኣብዚ ሰሙን እዚ ሓደ መጽሓፍ ከንብብ እየ ኣይትበል። ምኽንያቱ፣ እዚ ንኣእምሮኻ ዓቢን ከቢድን ስለ ዝመስል። ኣብ ክንድኡ ሓንቲ ገጽ ከንብብ እየ በል። ሓንቲ ገጽ ጥራይ ምንባብ ቀሊል ኮይኑ ይስምዐካ። ሓደ ነገር ቀሊል ኮይኑ ምስ ዝስምዐካ ድማ፣ ንኽትገብሮ ዘለካ ተኽእሎን ስምዒትካ ምልዓልን ሓፍ ዝብል ይኸውን። ወለዶይ፣ እዚ ኣገዳሲ እዩ። ሓደ ነገር ኣዝዩ ቀሊል ኮይኑ ክሳብ ዝስምዐካ ብንእሽቶ ጀምር። ምኽንያቱ፣ ሓደ ንእሽቶ ተግባር ኣብ ነፍሲ ወከፍ መዓልቲ ምስ እትደጋግሞ ልምዲ ክኸውን ይጅምር። ብኸቢድ እንተ ደኣ ጀሚርካ ግን፣ ክልተ መዓልቲ ምስ ገበርካ፣ ናይ ምስራሕ ሸውሃትካ ዕጾ። ኣብ ነፍሲ ወከፍ መዓልቲ ዝግበር ሓደ ንእሽቶ ተግባር፣ ካብቲ ሓደ ሓደ ግዜ ዝግበር ዓቢ ተግባር ኣዝዩ ዝሓየለን ትርጉምን ዝህብን እዩ። ብዙሓት ሰባት ንሓደ መዓልቲ 2 ሰዓት እንግሊዝኛ የጽንዑ እሞ፣ ድሕሪኡ ንሓደ ሰሙን የቋርጹ። እዚ ኣይሰርሕን እዩ። ኣብ ነፍሲ ወከፍ መዓልቲ ን5 ደቂቕ ጥራይ ምጽናዕ ኩሉ ነገር ክልውጦ ይኽእል እዩ። ስለዚ ወለዶይ፣ ዲስፕሊን ማለት ብዝያዳ ንነብስኻ ጸቕጢ ምግባር ዘይኮነስ፣ ነገራት ንምጅማር ንምድግጋም ቀሊል ምግባር እዩ። ርኢኻ፣ ርእሰ ግትኣት ልክዕ ከም ጭዋዳ ምጥንካር እዩ። ጭዋዳ ንምጥንካር ከቢድ ሚዛን ብምልዓል ኣይትጅምርን ኢኻ። ብንእሽቶ ትጅምር፣ ብግዜ ኸኣ ሓይሊ ትሃንጽ። ቀጻልነት እንተ ደኣ ሃልይካ፣ ብንኣሽቱ ስጉምትታት ካብቲ ትሓስቦ ንላዕሊ ድልዱል ክትከውን ትኽእል ኢኻ። ራብዓይ፣ ኣብ ነፍሲ ወከፍ መዓልቲ ክትሰርሓሉ ዘለካ ራብዓይ ነገር ዝምድናታትካ እዩ። ወለዶይ፣ ዝምድና ክብል ከለኹ ንኹሎም ማለት እዩ። ማለት መጻምድትኻ፣ ኣዕሩኽትኻ፣ ስድራ ቤትካ፣ መሳርሕትኻን ብሓፈሻ እቶም ኣብ ዙርያኻ ዘለዉ ዝምህሩኻ ሰባት እዮም። ወላ ሓደ ሰብ ንበይኑ ክዕወት ስለ ዘይክእል፣ ዝምድና ኣዝዩ ኣገዳሲ እዩ። ነፍሲ ወከፍ እትርእዮ ዕዉት ሰብ ንበይኑ ከይመስለካ። ዝድግፍዎ፣ ዝመርሕዎን ምስኡ ዝዓብዩን ሰባት ኣብ ከባቢኡ ኣለዉ እዮም። ግን እቲ ጸገም እዚ እዩ። ብዙሓት ሰባት ኣለዉ፣ ሓደ ነገር ምስ ዘድልዮም ጥራይ ብዛዕባ ዝምድናታት ዝሓስቡን ዝግደሱን። ሓገዝ ምስ ደለዩ፣ ንሓደ ቀደም ዝገደፍዎ ሰብ ይደልዩ፣ ቴክስት ይሰድሉ። እዚ ድማ ዋላ እኳ ብቐጥታ እንተዘይተዛረብዎ፣ ንሰባት ኣብ ጥቕሚ ጥራይ እምበር ብሓቂ ክብሪ ከም ዘይተወህቦም ክስምዖም ዝገብር ተግባር እዩ። ስለዚ፣ እቲ ሓቀኛ ተግባር ካብዚ ዝተፈልየ እዩ። ንስኻ ዝኾነ ነገር ቅድሚ ምድላይካ፣ ኣብ ዝምድናታት ንጡፍን ግዱስን ክትከውን ኣለካ። ዝኾነ ምኽንያት፣ ረብሓ ወይ ዓስቢ ኣብ ዘይብሉ እዋን እኳ ክንክን ክትገብር፣ ሓልዮትን ፍቕርን ከተርኢ ኣለካ ማለት እዩ። ንኣብነት፣ ናብ ሓደ ዝጠፍአ ዓርክኻ፣ "ሰላም ዓርከይ፣ ከመይ ኣለኻ? ሎማዓንቲ ብዛዕባኻ ክሓስብ ውዒለ። ጽቡቕ ክትህሉ ተስፋ እገብር" ኢልካ ቴክስት ክትሰደሉ ትኽእል ኢኻ። እዚ ቴክስት ንእሽቶ ደኣ ይመስል እምበር፣ ሓገዝ ምስ ደለኻ ጥራይ ዘይኮነስ፣ ከም ሰብ ትግደሰሉ ምዃንካ ዘርኢ ዓቢ ትርጉም ኣለዎ። ነዚ ኸኣ ኣብ መዓልታዊ ህይወትካ እውን ክትገብሮ ትኽእል ኢኻ። ምስ ሓደ ሰብ ክትዛረብ ከለኻ፣ ምሉእ ኣቓልቦኻ ሂብካ ብጥንቃቐ ስምዓዮ። ቴሌፎንካ ኣይትርኣየ፣ ኣይትተሃወኽ። ምስቲ ሰብ ኣብቲ ቦታ ጥራይ ሃሉ። እዚ ተግባር ምስ ግዜ ኣብ ዝምድናታት ምትእምማን ይሃንጽን የማዕብልን እዩ። ወለዶይ፣ እዞም ንኣሽቱ ዝመስሉ ተግባራት ውሑድ ደቓይቕ ጥራይ እዮም ዝወስዱ፣ ግን ኣዝዩ ሓያል ትርጉም ዘለዎ ነገር ይፈጥሩ። ማለት ኣብ ዝምድና ምትእምማን ይሃንጹ፣ ክብሪ ይህቡ፣ ከምኡ እውን ንሓዋሩ ዝቕጽል ሓቀኛ ርክባት ይምስርቱ። ቁጽሪ 5፣ ኣብ ነፍሲ ወከፍ መዓልቲ ከተመሓይሾ ዘለካ ሓሙሻይ ነገር ኣተሓሳስባኻ እዩ። ብፍላይ ድማ ብዛዕባ ገዛእ ርእስኻ ዘለካ ኣተሓሳስባ ወይ ብዛዕባ ገዛእ ርእስኻ ዘለካ እምነት። ወለዶይ፣ ነዚ ኣብ ዕለታዊ ህይወትካ ኣስተብሂልካሉ ትኸውን ኢኻ። ሓደ ሰብ እንግሊዝኛ ንፉዕ ኣይኮንኩን ኢሉ ምስ ዝኣምን፣ ብኡ ንብኡ ርእሰ ተኣማንነት ስለ ዝሓጽሮ ምዝራብ የቋርጽ። ካብ ልምምድ ድማ ይርሕቕ። ግና ሓደ ሰብ እንግሊዝኛ እመሃር ኣለኹ ኢሉ ምስ ዝኣምን፣ ብዝያዳ ይፍትን። ዋላ እውን እናተጋገየ ደጋጊሙ ብዘይ ፍርሒ ይዛረብ። ብዝያዳ ስለ ዝዛረብ ድማ ብዝቐልጠፈ ከመሓይሽ ይጅምር። ስለዚ ወለዶይ፣ ኣብ ነፍሲ ወከፍ መዓልቲ ክትገብሮ ትኽእል ኣዝዩ ቀሊል ነገር እዚ እዩ። ንገዛእ ርእስኻ ዝድርት ሓደ ኣጉል እምነት ድለ። ድሕሪኡ ንገዛእ ርእስኻ፣ "እዚ እምነት እዚ ብሓቂ ድዩ ትኽክለኛ ወይስ ድሕሪ ሓደ ወይ ክልተ ሕማቕ ተመክሮታት ክኣምኖ ዝጀመርኩ ኣጉል ነገር ጥራይ እዩ?" ኢልካ ሕተታ። ንኣብነት፣ "እንግሊዝኛ ክዛረብ ኣይክእልን እየ" ኣብ ክንዲ ምባል፣ "እንግሊዝኛ ምዝራብ እመሃር ኣለኹ" ብዝብል ቀይሮ። "ርእሰ ምትእምማን የብለይን" ኣብ ክንዲ ምባል፣ "ርእሰ ምትእምማን ከማዕብል እለማመድ ኣለኹ" ምባል ጀምር። ዋላ እኳ እዞም ንኣሽቱ እምነታት ቀለልቲ ይመስሉ እምበር፣ ኣተሓሳስባኻ ክልውጡ ዝኽእሉ እዮም። ኣተሓሳስባኻ ኸኣ ንተግባራትካ ይልውጦ። ብግዜ ድማ ተግባራትካ ንውጽኢትካ ክልውጦ ይጅምር። ስለዚ ንሓሳብካ ወይ እምነትካ ከም ልክዕ ጌርካ ኣይትውሰዶም። ምስ ገዛእ ርእስኻ ብምምስሳል ኣመሓይሾ። ከምኡ እውን ክትዓቢ ዝሕግዘካ እምነታት ምረጽ እምበር፣ ንእሽቶ ገይሩ ዝሕዘካ፣ ኣብ ውሳነታት ዝሓጽረካ እምነታት ኣይትምረጽ። ሻድሻይ ከተመሓይሾ ዘለካ ኣመሓዳድራ ግዜ እዩ። ወለዶይ፣ ልክዕ ከም ነፍሲ ወከፍ እተድንቖ ዕዉት ሰብ፣ ካብኡ ዘይበዝሕ፣ ካብኡ ዘይውሕድ፣ ማዕረ 24 ሰዓት ኣብ መዓልቲ ኣለካ። ስለዚ፣ እቲ ፍልልይ ኣብ ግዜ ዘይኮነስ፣ እቲ ፍልልይ ነቲ ግዜ ብኸመይ ትጥቀመሉ እዩ። ብዙሓት ሰባት ኣዝየ ቢዚ እየ ክብሉ ይስምዑ። ኣንጊሆም ይትንስኡ፣ ምሉእ መዓልቲ ይሰርሑ፣ ምሸት ድማ ደኺሞም ናብ ገዝኦም ይምለሱ። ከምዚ እናደኸሙ ግን፣ ድሕሪ ብዙሕ ዓመታት ወይ ኣዋርሕ ኣብ ህይወቶም ዝረአ ለውጢ የለን። ዋላ እኳ ብስራሕ ቢዚ እንተኾኑ ግን፣ ንቕድሚት ኣይስጉሙን። እዚ ዝኾነሉ ምኽንያት፣ ግዜኦም ኣብ ዘይኣገዳሲ ነገር ስለ ዘሕልፍዎ እዩ። ንኣብነት፣ ኣብ መዓልቲ ብዙሕ ግዜ ቴሌፎን ይርእዩ። ህጹጽ ወይ ኣድላዪ ንዘይኮነ ቴክስት ተገዲሶም ይምልሱ። ኣብ ሶሻል ሜድያ ቅንጣብ ረብሓ ኣብ ህይወቶም ከምጽእ ንዘይክእል ቪድዮታት ይርእዩ። ወይ ድማ ኣርባሕቲ ዝመስሉ ግን ናይ ብሓቂ ምዕባለ ዘይፈጥሩ ንኣሽቱ ዕማማት ይገብሩ። ዋላ እኳ እዞም ኩሎም ነገራት ክትፍጽሞም ቀለልትን ምቹኣትን እንተኾኑ ግን፣ ኣብ ህይወትካ ክትዓቢ ኣይሕግዙኻን እዮም። እቲ ካልእ ጸገም ከኣ፣ ብዙሓት ሰባት ግዜኦም ንገዛእ ርእሶም ኣብ ዝጠቅም ነገር ዘይኮነስ፣ ካልኦት ሰባት ዝደልይዎ ኣብ ምግባር የሕልፍዎ። ንሰባት ንምሕጓስ ኢሎም ጥራይ ንኹሉ ነገር እወ ይብሉ። ናይ ገዛእ ርእሶም ሸቶታት ረሲዖም እውን ናይ ካልኦት ሰባት ቀዳምነት ይሰርዑ። ስለዚ ቢዚ ከም ዝኾኑ ይስምዖም፣ ግን ከኣ ዕጋበት የብሎምን። ወለዶይ፣ ሓደ ክትፍትኖ ትኽእል ቀሊል ልምዲ ክህበካ። ነፍሲ ወከፍ መዓልቲ ቅድሚ ምድቃስካ፣ ሎሚ ንህይወተይ ብልክዕ ንቕድሚት ከሰጉም ዝኽእል ነገር እንታይ ገይረ? ኢልካ ንገዛእ ርእስኻ ሕተታ። እቲ ዘገድስ፣ ምሉእ መዓልቲ ክንደይ ዝኣክል ትሑዝ ከም ዝነበርካ ዘይኮነስ፣ ክንደይ ነገራት ከም ዝወዳእካ ዘይኮነስ፣ እቲ ዘገድስ፣ እቲ ዝገበርካዮ መጻኢኻ ንምምሕያሽ እንታይ ሓጊዝካ ዝብል ሕቶ እዩ። ሕጂ ንግሆ ተንሲእኻ፣ መዓልትኻ ቅድሚ ምጅማርካ ክትገብሮ ትኽእል ሓደ ኣገዳሲ ነገር ምረጽ። ዝኾነ ነገር ቅድሚ ምግባርካ ግን፣ በዚ ዝገብሮ ዘለኹ ነገር ብሓቂ ኣብ ህይወተይ ለውጢ ከምጽእ ድዩ? ኢልካ ንገዛእ ርእስኻ ሕተት። ንኣብነት፣ ከም ን30 ደቂቕ ቋንቋ እንግሊዝኛ ምጽናዕ፣ 10 ገጽ ኣንቢብካ ምውዳእ፣ ወይ 10 ፑሽ ኣፕ ምስራሕ ዝኣመሰሉ ቀለልቲ ነገራት ክኸውን ይኽእል እዩ። ወይ ምስ ስራሕኻን ሸቶኻን ዝተኣሳሰር እውን ክኸውን ይኽእል እዩ። እቲ ወሳኒ ሕጊ እዚ እዩ። ነቲ ሓደ ነገር ቀዳምነት ሂብካ፣ ቴሌፎንካ ቅድሚ ምርኣይካ፣ ቴክስት ወይ ኢሜይል ቅድሚ ምምላስካ ክትገብሮ ኣለካ። ምኽንያቱ፣ ሓንሳብ መዓልትኻ ምስ ጀመረ፣ ኣቓልቦኻ ንምእካብ ኣዝዩ ከቢድ እዩ። ወለዶይ፣ ነቲ ሓደ ኣገዳሲ ዕማም እንተ ደኣ ወዲእኻዮ፣ ድሮ ኣብ ህይወትካ ምዕባለ ጌርካ ኣለኻ ማለት እዩ። ነዚ ኣብ ንግሆ ሓደ ኣገዳሲ ዕማም ምፍጻም ኣብ ነፍሲ ወከፍ መዓልቲ እንተ ደኣ ጌርካዮ፣ ህይወትካ ቀስ ብቐስ ክልወጥ ክጅምር እዩ። ኣብ ሓንቲ መዓልቲ ጥራይ እቲ ለውጢ ዓብዪ ኮይኑ ክስምዓካ ይኽእል እዩ፣ ግን ናይ ብዙሓት መዓልትታት ድምር ውጽኢት ናይ ሓቂ ርኡይ ለውጢ ይፈጥር። ስለዚ፣ እዚ ቀሊል ዲስፕሊን ንሰሙንካ፣ ወርሕኻን ዓመትካን ጥቕልል ብዝበለ ንህይወትካ ክልውጥ ይኽእል እዩ። እዚ ግን ዘክር፣ ብዛዕባ ብዙሕ ምግባር ዘይኮነስ፣ ብዛዕባ እቲ ኣዝዩ ዘገድስ ነገር ምግባር እዩ። ሻውዓይ ከተመሓይሾ ዘለካ ፍልጠት ንምርካብ ምምሃር ፈጺምካ ንዘይምቁራጽ ዝግበር ውሳነ እዩ። ወለዶይ፣ እዚ ንህይወት ምሉእ ብምሉእ ዝልውጥ ነገር እዩ። ንእሽቶ ከለኹ፣ ከም ብዙሓት መሳቶይ ተመሳሳሊ ዕድላት ኣይነበረንን። ብቐሊሉ ጽቡቕ ትምህርቲ ክረክብ ኣይከኣልኩን ነይረ። ንመእተዊ ፈተና ዩኒቨርሲቲ ካብ ሓደ ግዜ ንላዕሊ ወዲቐ። ምስ ተመረቕኩ እውን እንተኾነ፣ ንብዙሕ ስራሕ ኣመልኪተ ግን ደጋጊመ ተነጺገ። ዋላ እኳ ንቐለልቲ ስራሕ ካልኦት ሰባት ክቕበሉ ከለዉ፣ ኣነ ካብ KFC ተነጺገ እየ። ኣብ ሽዑ ምናልባት እኹል ኣይኮንኩን ኢልካ ምሕሳብን ተስፋ ምቑራጽን ቀሊል ነይሩ። ግና ኣብ ክንዲ ተስፋ ዝቖርጽ፣ ኣብ ነፍሲ ወከፍ መዓልቲ ብገዛእ ርእሰይ ምምሃር ክጅምር ወሲነ። መምህር ወይ ቤት ትምህርቲ ከይተጸበኹ፣ ብገዛእ ርእሰይ መጻሕፍቲ ከንብብ፣ ሕቶታት ክሓትት፣ ካባይ ንላዕሊ ተመኩሮ ንዘለዎም ሰባት ክሰምዕ፣ ልዕሊ ኩሉ ድማ ካብ ጌጋታተይ ክመሃር ጀሚረ። ካብ ውድቀት ኣይሃደምኩን፣ እኳ ደኣስ ክመሃረሉን ክርድኦን እየ ፈቲነ ነይረ። ካብዚ ተመኩሮ እዚ ኸኣ ሓደ ኣዝዩ ኣገዳሲ ነገር ወሲደ። ቤት ትምህርቲ መሰረት ከትሕዘካን መሰረታዊ ፍልጠት ክህበካን ይኽእል እዩ። ግና እቲ ናይ ብሓቂ ዕብየትካ ዝመጽእ ካብቲ ብገዛእ ርእስኻ ትመሃሮ ነገር እዩ። እቲ ብገዛእ ርእስኻ ምምሃር እዩ ንመጻኢኻ ዝሃንጾ። ወለዶይ፣ ብዛዕባ ናይ ዕለታዊ ህይወትካ ሕሰብ። ደረት ዘይብሉ ናይ ሓበሬታ ተበጻሕነት ኣለካ። ኣብታ ኣብ ኢድካ ዘላ ቴሌፎን ቪድዮታት ክትርኢ፣ ጽሑፋት ከተንብብ፣ ፖድካስት ክትሰምዕ፣ ወይ ምስ ሰባት ኣብ ኢንተርነት ቻት ክትገብር ትኽእል ኢኻ። ርኢኻ፣ ንኽትመሃር ክሳብ ክንደዚ ደጊምካ ቤት ትምህርቲ ምኻድ ኣየድልየካን እዩ። ግን ብዙሓት ሰባት ነዚ ዕድላት እዚ ኣይጥቀሙሉን እዮም። ዋላ እኳ ኣብ ቴሌፎኖም ብዙሕ ሰዓታት የሕልፉ፣ ግን ዝኾነ ጠቓሚ ነገር ኣይመሃሩን። ስለዚ እቲ ሕቶ ፍልጠት ንኽትረክብ ተበጻሕነት ኣለካ ዶ ኣይኮነን። ምኽንያቱ እዚ ዘየጠራጥር እዩ። እቲ ቅኑዕ ሕቶ ትጥቀመሉ ኣለኻ ዶ እዩ። ኣብ ነፍሲ ወከፍ መዓልቲ ሓደ ዓብዪ ነገር ክትመሃር ኣየድልየካን እዩ። ኣቕልል ኣብሎ። ሓንቲ ሓጻር ጽሑፍ ኣንብብ። ሓንቲ ሓዳስ ቃል ተምሃር፣ ሓንቲ ጠቓሚት ቪድዮ ረአ፣ ወይ ሓደ ትርጉም ዘለዎ ቻት ግበር። ዋላ እኳ እዞም ንኣሽቱ ተግባራት ቀለልቲ ምሰሉ፣ ግን ንመጻኢኻ ክሃንጹ ዝኽእሉ እዮም። ወለዶይ፣ ኣብ ነፍሲ ወከፍ መዓልቲ ሓደ ሓድሽ ነገር እንተ ደኣ ተማሂርካ፣ ኣብ ዓመት ካብ 300 ንላዕሊ ሓደስቲ ነገራት ትመሃር ኣለኻ ማለት እዩ። ኣብ ውሽጢ 10 ዓመታት ከኣ እዚ ብኣሽሓት ዝቑጸር ሓሳባት፣ ክእለታትን ተመኩሮታትን ይኸውን። እዚ ዓይነት ፍልጠት ወላ ሓደ ሰብ ካባኻ ክወስዶ ዘይክእል ከም ኣካልካ ይኸውን። ስለዚ ውሳነ ግበር። ሓደ ሰብ ስለ ዝነገረካ ዘይኮነስ፣ ክትዓቢ ስለ ትደሊ ጥራይ ምምሃር ፈጺምካ ኣይተቋርጽ። ካብ ሎሚ ጀሚርካ ሓንቲ ንእሽቶ ነገር ተምሃር። እዚ እኹል እዩ። ሻሙናይ፣ ሻሙናይ ከተመሓይሾ ዘለካ ነገር ገንዘብካ ከመይ ትሕዞ እዩ። ብዙሓት ሰባት ምኽሪ ኣተሓሕዛ ገንዘብ ዘድልዮም ነቶም ብዙሕ ገንዘብ ዘለዎም ሰባት ጥራይ ምዃኑ ይስምዖም። እዚ ግን ካብ ሓቂ ዝረሓቐ እዩ። ብሓቂ ምኽሪ ገንዘብ ዘድልዮም ነቶም ሕጂ ገንዘብ ንምሓዝ ዝጅምሩ ዘለዉ ሰባት እዮም። ወለዶይ፣ ምናልባት ኣታዊኻ ውሑድ ኮይኑ ይስምዐካ ይኸውን። ምናልባት ንምዕቋር ዝኣክል ኣይኮነን ወይ እንታይ ለውጢ የምጽእ ኢልካ ትሓስብ ትኸውን። እወ፣ እዚ ኣዝዩ ልሙድ ዝኾነ ኣተሓሳስባ እዩ። ግና እቲ ሓቂ እዚ እዩ። ኣብ መጀመርታ እቲ ኣዝዩ ዘገድስ መጠን እቲ ገንዘብ ዘይኮነስ እቲ ልምዲ እዩ። ንኣብነት ከም 10 ዶላር ወይ 50 ዶላር ዝኣመሰለ ኣብ ወርሒ ንእሽቶ መጠን ከተዋህልል እንተ ደኣ ጀሚርካ ብዙሕ ኮይኑ ዘይክስምዐካ ይኽእል እዩ። ግና ልምዲ ኢኻ ትሃንጽ ዘለኻ። ድሕሪ ገለ ግዜ ኣብ ዝሓሸ ቦታ ዝርከብ እቲ ቁጽጽር ዘለዎ፣ ንገንዘቡ ዝርድኦ፣ ዲስፕሊን ዘለዎ ሰብ እዩ። እዚ ኣገዳሲ እዩ፣ ምኽንያቱ ኣብ መጻኢ ኣታዊኻ ምስ ዝዓቢ ናይ ገንዘብ ኣተሓሕዛ ልምድኻ ከም ዘለዎ እዩ ዝጸንሕ። ሓደ ንእሽቶ መጠን ገንዘብ ብጽቡቕ ከመይ ጌርካ ከም እተመሓድር እንተ ደኣ ተማሂርካ፣ ጸኒሕኻ ዝዓበየ መጠን ገንዘብካ ከመይ ጌርካ ከም እተመሓድር ክትፈልጥ ኢኻ። ግን ሕጂ ዘለካ ኩሉ እንተ ደኣ ኣጥፊእካዮ፣ ብዙሕ ገንዘብ ምስ እተእቱ እውን ዘለካ ኩሉ ክተጥፍኦ ኢኻ። ነዚ ኣብ ሓቃዊ ህይወት ክትርእዮ ትኽእል ነገር እዩ። ብዙሓት ሰባት ዋላ እኳ ብዙሕ ገንዘብ የእትዉ፣ ግን ልምድታቶም ስለ ዘይተለወጠ ጌና ጥራዮም ከም ዝኾኑ ይስምዖም። ስለዚ ገንዘብካ ብግቡእ ንምምሕያሽ ብዙሕ ገንዘብ ክሳብ ዝህልወካ ኣይትጸበ። በቲ ሎሚ ዘለካ ጀምር። ሓደ ቀሊል ልምዲ ክህበካ። ንሓደ ሰሙን ዝኣክል ገንዘብካ ተኸታተል። እተጥፍኦ ኩሉ ነገር፣ ንቡን፣ ንመግቢ፣ ንመዘናግዒ፣ ንመጓዓዝያ፣ ንዝኾነ ነገር ተውጽኦ ገንዘብ ኩሉ ጸሓፎ። ንገዛእ ርእስኻ ከየውቀስካ፣ ሕማቕ ከይተሰምዐካ ስቕ ኢልካ ጥራይ ተዓዘብ። ኣብ መወዳእታ ሰሙን ወጻኢታትካ ርኣ። ምናልባት ካብቲ ዝሓሰብካዮ ንላዕሊ እሞ ኸኣ ኣብ ዘይረብሕ ነገራት ከም ተጥፍእ ምስ ተገንዘብካ ክትስንብድ ትኸውን ኢኻ። እዚ ግንዛበ እዚ ግን ንለውጥኻ ቀዳማይ ስጉምቲ እዩ። ታሽዓይ፣ ታሽዓይ ከተመሓይሾ ዘለካ ብዘይ ምቾት ዝመጽእ ዕብየት ምቕባል እዩ። ሓደ ሓደ ግዜ ንገዛእ ርእስኻ ከተመሓይሽ ኣብ እትፍትነሉ እዋን እቲ ናይ ለውጢ ግዜ ኣዝዩ ዝደንጉየ ኮይኑ ይስምዐካ። ብዛዕባ ነብስኻ ባህ ዘየብሉ ነገራት ክትርኢ ትጅምር። ምናልባት ከኣ ዲስፕሊን ከም ዘይብልካ ይስምዐካ። ምናልባት እንግሊዝኛ ክትዛረብ ወይ ሓድሽ ነገር ክትፍትን ከለኻ ስምዒታዊ ትኸውን። ዋላ እኳ ነዞም ነገራት እዚኣቶም ምግጣም ቀሊል እንተዘይኮነ ግን እቲ ሓቀኛ ለውጢ ኣብዚ እዩ ዝጅምር። ወለዶይ፣ ሓደ ሓደ ግዜ ዕብየት ማለት ካብ ካልኦት ሰባት ርእይቶ ምስማዕ ማለት እዩ። ግን ኩሉ ርእይቶ ድማ ጽቡቕ ኣይኮነን። ሓደ ሰብ እንግሊዝኛኻ ንጹር ከም ዘይኮነ ወይ ከተመሓይሾ ከም ዘለካ ይነግረካ ይኸውን። እዚ ምስ ሰማዕካ ዘይክምችእካ ወይ ክጎድእካ ይኽእል እዩ። ከምኡ እውን ኣብ መንጎ ዘለኻዮን ክትበጽሖን እትደሊ መብዛሕትኡ ግዜ ጋግ ኣሎ። ምናልባት እንግሊዝኛ ብርእሰ ምትእምማን ክትዛረብ ትደሊ ትኸውን። ሕጂ ግን ጌና ሕፍረት ይስምዐካ ኣሎ። ርኢኻ፣ እቲ ክሳብ ናብቲ ትደልዮ ንምብጻሕ እቲ ኣብ ማእከል ዘሎ ቦታ ዘስካሕክሕ ክኸውን ይኽእል እዩ። ብዙሓት ሰባት ነዚ ስምዒት እዚ ኣይፈትውዎን እዮም። ስለዚ ምፍታን የቋርጹ እሞ ናብቲ ቀሊልን ዝለመድዎን ይምለሱ። ግና ኣብቲ ማእከል ቦታ ጸኒሕካ ልምምድ እንተ ደኣ ቀጺልካ፣ ቀስ ብቐስ ሓደ ነገር ክልወጥ ይጅምር። ትመሓየሽ፣ ዝያዳ ርእሰ ምትእምማን ይህልወካ። ሓደ መዓልቲ ኸኣ እቲ ናይ ቀደም ሰብ ከም ዘይኮንካ ትግንዘብ። እዚ ሕጂ ዘለካ ህይወት ውጽኢት ናይቶም ዝሓለፉ ልምድታትካ፣ ዝሓለፈ ሓሳባትካን ዝሓለፈ ተግባራትካን እዩ። ስለ ዝኾነ ኸኣ ካብዚ ዝተፈልየ መጻኢ እንተ ደኣ ደሊኻ፣ ሎሚ ንዘይምቾት ክትገጥም ፍቓደኛ ክትከውን ኣለካ። ቁጽሪ 10፣ 10ይ ከተመሓይሾ ዘለካ ምስጋና እዩ። ክትሓስቦ ከለኻ ምስጋና ቀሊል ነገር ክመስል ይኽእል ይኸውን እዩ። ገለ ሰባት ከኣ ኣገዳሲ ከም ዘይኮነ ገይሮም ይሓስቡ እዮም። የቐንየለይ ምባል ሓያል ነገር ኣይመስልን። ግና ነዚ ብንጹር ክትርድኦ ኣለካ። ምስጋና ግን ስምዒት ጥራይ ዘይኮነስ ኣእምሮኻ እትስሕለሉ መንገዲ እዩ። ወለዶይ፣ እስከ ብዛዕባ ዕለታዊ ህይወትካ ሕሰብ። ገለ መዓልታት ትትስእ እሞ ብኡ ንብኡ ቴሌፎንካ ትርኢ። ቴክስት፣ ዜና፣ በቃ ጸገማትን ጸቕጥን ትርኢ እሞ መዓልትኻ ብቐጨውጨው ጅምር። ግና ካብዚ ዝተፈልየ ኣጀማምራ እሞ ሕሰብ። ምስ ተንሳእካ ዝኾነ ነገር ቅድሚ ምግባርካ ቴሌፎንካ ቅድሚ ምትንካፍካ፣ ኣብ ህይወትካ ብዛዕባ ዘሎ ጽቡቕ ነገር ንምምስጋን ሓደ ህሞት ውሰድ። ነዛ ሓዳስ መዓልቲ ዝሃበካ ፈጣሪ ከተመስግን ትኽእል ኢኻ። ብዛዕባ ስድራ ቤትካ፣ ትማሊ ብዛዕባ ዘጋጠመካ ሓደ ንእሽቶ ዓወት፣ ክትመሃርን ከተመሓይሽን ዕድል ከም ዘለካ ብምምስጋን መዓልትኻ ክትጅምር ትኽእል ኢኻ። እዚ ንእሽቶ ህሞት ከኣ ነተሓሳስባኻ ልውጦ እዩ። ምኽንያቱ ኣእምሮኻ ህዱእን ኣወንታውን ምስ ዝኸውን፣ ዝሓሹ ውሳነታት ትገብር፣ ብዝያዳ ብግሉጽን ብዝርዳእን ትዛረብ፣ ዝያዳ ርእሰ ምትእምማን ይስምዓካ። ጸገማት ምስ ዝመጹ፣ ብዝተረጋግአ መገዲ ትፈትሖም። ስለዚ ምስጋና ሓያል ዝኾነ፣ ጽቡቕ ስምዒት ጥራይ ዘይኮነስ፣ ብዝሓሸ ንኽትሓስብን ንኽትሰርሕን ይሕግዘካ። ወለዶይ፣ ኣብ ነፍሲ ወከፍ መዓልቲ ክትገብሮ ትኽእል ቀሊል ልምድታት ክህበካ። ንግሆ ቴሌፎንካ ቅድሚ ምፍታሽካ 2 ደቂቕ ውሰድ እሞ፣ እተመስግነሎም ሰለስተ ነገራት ሕሰብ። ክትሓስብ ከለኻ ግን ብሓፈሻ ዘይኮነስ ዝርዝራዊ ንጹርን ኩን። ብህይወት ኣመስግን እየ ጥራይ ዘይኮነስ ነቲ ትማሊ ዝሓገዘኒ ዓርከይ የመስግኖ እየ በል። ብስራሐይ የመስግን እየ ጥራይ ዘይኮነስ ትማሊ ኣብ ስራሕ ሓድሽ ነገር ስለ ዝተምሃርኩ የመስግን እየ በል። ኣብ ንግሆ ጥራይ ዘይኮነስ ምሸት እውን ክትገብሮ ትኽእል ኢኻ። ቅድሚ ምድቃስካ ኣብቲ መዓልቲ ብዛዕባ ዘጋጠመካ ሓደ ጽቡቕ ነገር ሕሰብ። ዋላ እኳ እታ መዓልቲ ከባድ እንተነበረት፣ ግን ኩሉ ግዜ ሓደ ንእሽቶ ጽቡቕ ነገር ኣሎ። እዚ ናይ ምምስጋን ልምዲ እዚ ኣብ ከይዲ ንህይወትካ እትርእየሉ መንገዲ ክልውጦ እዩ። እዞም ዕለታዊ ክተመሓይሾም ዝግበአካ 10 ነገራት እቶም ክትሰምዖም ዝጸናሕካ ይመስሉ። ንምጥቕላል ዝኣክል ግን፣ ውድቀት ማለት ሓደ ዓቢ ጌጋ ዘይኮነስ፣ ናይቶም ደጋጊምካ ትገብሮም ንኣሽቱ ጌጋታት ውሳነታትን ውጽኢት እዩ። ወለዶይ፣ ነዞም ብዝርዝር ዝገልጽናዮም 10 ነገራት ሕሰቦም እሞ፣ ኣየኖት ኢኻ ኣብ ነፍሲ ወከፍ መዓልቲ ክትገብሮም ዘለካ? ኣየኖት ኢኻኸ ዕሽሽ ትብሎም ዘለኻ? እቶም ዕሽሽ ትብሎም ዘለኻ ሎሚ ኣገደስቲ ዘይመስሉ ይኽእሉ እዮም። ግዜ ምስ ሓለፈ ግን ከይፈለጥካዮም ይዓብዩ እዮም ዘለዉ። ንኣብነት፣ ንግዜኻ ዕሽሽ እንተ ደኣ ኢልካዮ፣ ኣብ መዓልቲ ብዙሕ ሰዓታት ከተጥፍእ ኢኻ። ንምምሃር ዕሽሽ እንተ ደኣ ኢልካዮ፣ ኣብ ህይወትካ ምምሕያሽ ተቋርጽ ኣለኻ። ንኣተሓሳስባኻ ዕሽሽ እንተ ደኣ ኢልካዮ፣ ኣብ ገዛእ ርእስኻ ምእማን ተቋርጽ ኢኻ። እዞም ንኣሽቱ ዝመስሉ ነገራት ጸኒሖም ዓበይቲ ጸገማት እዮም ዝኾኑ። እቲ ጽቡቕ ሸነኹ፣ እቲ ተመሳሳሊ መስርሕ ኣብ ኣወንታዊ ነገር እውን ዝሰርሕ ምዃኑ እዩ። ማለት፣ ኣብ ነፍሲ ወከፍ መዓልቲ ዝድገሙ ንኣሽቱ ጽቡቓት ተግባራት እውን ብግዜ ይዓብዮም። ወለዶይ፣ ንኹሉ ነገር ብሓንሳብ ክትልውጦ ኣይትፈትን። እዚ ኣዝዩ ከቢድን ንመብዛሕትኡ ሰብ ድማ ተስፋ ዘቑርጽን እዩ። ስለዚ፣ ካብዞም ብዝርዝር ዝረኣናዮም ሓደ ዲስፕሊን ምረጽ። ንኣብነት፣ ብኣመሓዳድራ ግዜ ክትጅምር ትኽእል ኢኻ። ጽባሕ ንግሆ ሓደ ኣገዳሲ ዕማም ምረጽ እሞ ቀዳምነት ሂብካ ፈጽሞ። ወይ ከኣ ሓደ ንእሽቶ ነገር ብምምሃር ክትጅምር ትኽእል ኢኻ። ኣብ ሓደ መዓልቲ ሓደ ንእሽቶ ውሳነኻ ምርጫኻ ክትልውጥ እንተ ደኣ ጀሚርካ፣ እዚ ንኣሽቱ ውሳነታት ምርጫን ድማ ልምድኻ ክኸውን። እዚ ልምድታት ድማ መንነትካ ክኾን። ወለዶይ፣ እቲ ክትኮኖ እትደሊ ሰብ፣ እቲ ክትበጽሖ እትደሊ ህይወት ርሑቕ ኣይኮነን ዘሎ። ስለዚ ሎሚ ጀምር። በቲ ኢሉ በቲ ግን መጻኢኻ ናይ ምቕያር ሓይሊ ኣለካ እዩ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።